ዜና ብዝርዝር። ብምኽትል ሚኒስተር ሺዩ ሻኦፖንጎ ዝተመርሐ ሽዱሽተ ዝኣባላቱ ልኡኽ ዴሳዊ ሰልፊ ቻይና ምስ ሰበስልጣን ህግደፍ ንምዝርራብ ካብ 14 ክሳብ 16 ሓምለ ምብጻሕ ኣካይዱ። ፕሬዚደንት ኢሳያስ ኣፈወርቂ ነቲ ልኡኽ ብ14 ሓምለ ኣብ ሳዋ ረኺቡ ኣብ ክልቲኣዊ ዞባውን ዓለማውን ኩነታት ዘተኮረ ዘተ ኣብ ዘካየደሉ፣ እናማዕበለ ክመጽእ ዝጸንሐ ዝምድና ህግደፍን ዴሳዊ ሰልፊ ቻይናን ክልቲኡ መንግስታትን ናብ ዝለዓለ ደረጃ ክድየብ ኣተሓሳሲቦም። ብዘይካዚ ፕሬዚደንት ኢሳያስ ቻይና ኣብ ዞባናን ዓለምን ምእንቲ ፍትሒ፣ ሰላምን ምርግጋእን ክትሰርሕ ሓላፍነት ከም ዘለዋ እውን ኣስሚሩሉ። ልኡኽ ዴሳዊ ሰልፊ ቻይና ብወገኑ ዝምድና ኤርትራን ቻይናን ኣብ ናይ ሓባር ኣረኣእያታትን ክብርታትን ዝተመስረተን ነዊሕ ድሕረ ባይታ ዘለዎን ስትራቴጂካዊ ምዃኑ ድሕሪ ምግላጽ፣ ንዝዓበየ ዝምድናታት ኣብ ኩሉ ዓውድታት ስራሕ ክስራሕ ምዃኑ ኣረጋጊጹ። ኣብቲ ዝቐጸለ ርክብ ብሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት ዝተመርሐ ልኡኽ ህዝባዊ ግንባር ዴሞክራስን ፍትሕን ንፖለቲካውን ቁጠባውን ኩነታት ኤርትራ ከምኡ እውን ሰልፋውን መንግስታውን ዝምድናታት መብርሂ ኣቕሪቦም። ክልቲኦም ልኡኻት ናይ ሓባር ተመክሮታትን ምልውዋጥን ድሕሪ ምክያድ ንዝጸንሐ ዝምድናታት ንምድልዳል ኣብ መጻኢ ኣብ ዝትግበሩ መደባት ተሰማሚዖም። ኣብቲ ርክባት ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ያንግ ጂያንግን ካልኦት ኣባላት እቲ ኤምባስን ተረኺቦም ነይሮም። ሃማደኤ ጨንፈር ዞባ ደቡብ ብ10ን 11ን ሓምለ ኣብ መንደፈራ ኣብ ዘካየዶ ኣኼባ ዘሰላሰሎ ንጥፈታት ብምግምጋም ኣብ ሓድሽ ውጥን ስራሕ ዘትዩ። ኣብቲ ኣኼባ ንፖለቲካውን ውድባውን ጉዳያት ከምኡ እውን ንማሕበራውን ቁጠባውን ኩነታት ደቂ ኣንስትዮ ዘንጸባርቕ ጸብጻባት ብደረጃ ንኡስ ዞባታትን ዞባን ቀሪቡን ክትዕ ተኻይዱሉን። ኣብቲ ጸብጻብ ንገስጋስ ብደቂ ኣንስትዮ ዝመሓደር ሕርሻዊ ተራድኦታት፣ ዕድላት ልቓሕን ገስጋሱን ከምኡ እውን ጎዳእቲ ልምድታት ንምውጋድ ዝተኻየደ ጻዕርን ውጽኢቱን ዝምልከት ዝርዝራዊ መብርሂ ክቐርብ እንከሎ፣ ንዝመጽእ ሽዱሽተ ኣዋርሕ ብደረጃ ማሕበር ክስርሓሎም ዝተመደቡ ንጥፈታት ተነጺሮም። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ኣብ ንኡስ ዞባታት ዝርከባ ካድራትን ሓለፍትን ሃማደኤ ንምዕባለን ለውጥን ደቂ ኣንስትዮ ዝድርኹ ኣተሓሳስባታት ንምስራጽ ክጽዕታ ጸዊዓ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ ሳላ ውሁድ ጻዕሪ መንግስትን ሃማደኤን ኣብ ሕቶ ደቂ ኣንስትዮ ተበጺሑ ዘሎ ደረጃ ንምሕያል፣ ከምኡ እውን ቁጠባዊ ዓቕምን ፖለቲካዊ ንቕሓትን ደቂ ኣንስትዮ ክብ ንምባል ኣብ ዝካየድ ዘሎ ጻዕሪ ምትሕብባር ምምሕዳር ከም ዘይፍለየን ኣረጋጊጹ። ብምትሕብባር ሚኒስትሪ ንግድን ኢንዱስትሪን ፕሮግራም ልምዓት ውድብ ሕቡራት ሃገራትን ሃማመተኤን ኣብ ዞባ ማእከል ንሸውዓተ ኣዋርሕ ብሞያ ማእለማ ስልጠና 30 ኣለይቲ ስድራ ደቂ ኣንስትዮ ብ14 ሓምለ ተመሪቐን። ኣብቲ ናይ ምራቕ ስነ ስርዓት ኣብ ሚኒስትሪ ንግድን ኢንዱስትሪን ዋና ዳይሬክተር ክፍሊ ኢንዱስትሪ ኣቶ ታደሰ ወልደዮሃንስ ኣብ ዘስምዖ ቃል፣ እቲ ስልጠና ኣብ ምዕባል ስራሓት ኢደ ጥበብ፣ ምኹስኳስ ፈጠራታትን ምፍጣር ሽቕለትን ዘይነዓቕ ኣበርክቶ ከም ዘሎ ጠቒሱ፣ ኣብ ቁጠባውን ማሕበራውን ዕቤት ተመረቕቲ ኣስተዋጽኦ ከም ዝህልዎ ጽኑዕ እምነት ገሊጹ። ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ድማ፣ ሰልጠንቲ ቀሲሞንኦ ዘለዋ ፍልጠትን ክእለትን ቁጠባዊ ምንጪ ብምፍጣር መነባብሮ ስድራ ቤተን ንምምሕያሽ ዝዓለመ ስለ ዝኾነ፣ ብግብሪ ክሰርሓሉን ከማዕብልኦን ተላብዩ። ኣብ መወዳእታ ዕዱማት ብሰልጠንቲ ዝተዳለወ ኢደ ጥበባዊ ስርሓት ተዓዚቦም። ሃማመተኤ ዞባ ማእከል ምስ ናይ ስራሕ መሻርኽቱ ብምትሕብባር ካብ ወርሒ ነሓሰ 2016 ኣብ ንኡስ ዞባታት ብዝቖማ ኮሚቴታት ዝተለለያ ኣስታት 300 ኣለይቲ ስድራ መንእሰያት ብዝተፈላለየ ዓውድታት ከም ዘሰልጠነ ሰነዳቱ ይሕብር። ኣብ ንኡስ ዞባ እምኒ ሓይሊ ብማሕበር ተጠርኒፈን ኣብ ትሕቲ ዲጋ ዱርኮ ኣብ ምልማዕ ጀራዲን ዝነጥፋ ዘለዋ 95 ደቂ ኣንስትዮ ንጥፈታተን ብምድንፋዕ እቶተን ንምኽዕባት ኣበርቲዐን ይጽዕራ ኣለዋ። እተን ብኣባላት ማሕበር ዓወት ዝፍለጣ ደቂ ኣንስትዮ፣ ምምሕዳር እቲ ንኡስ ዞባ ብዝገበረለን ምትብባዕ፣ ዝተፈላለየ ኣሕምልቲ ብምልማዕ፣ ጠለብ ዕዳጋታት ከባቢአን ኣብ ምምላስን መነባብሮአን ኣብ ምምሕያሽን ኣተባባዒ ውጽኢት የመዝግባ ከም ዘለዋ ኣብሪሀን። ኣደ መንበር ማሕበር ወይዘሮ ቅድስቲ ኣርኣያ ንኤሪና ኣብ ዝሃበቶ ሓበሬታ፣ ካብ ዓመት ናብ ዓመት ዝደለብኦ ተመክሮን ክኢላታት ሚኒስትሪ ሕርሻ ዝገብሩለን ምድግጋፍን ኣብ ምስሳን ምህርተን ዓቢ ተራ ይጻወት ከም ዘሎ ጠቒሳ፣ ሎሚ ዓመት ዝሓፈስኦ ብርኩት ምህርቲ መርኣያ ምዃኑ ገሊጻ። ክኢላ ኣሕምልትን ፍረታትን ኣብቲ ንኡስ ዞባ መንእሰይ ዓብደልቃድር መሓመድ ብርሃን ብወገኑ፣ ኣብተን ደቂ ኣንስትዮ ዘካይድኦ ልምዓታዊ ንጥፈታት ብኣብነት ዝጥቀስ ወፍሪ ምዃኑ ጠቒሱ፣ ሚኒስትሪ ሕርሻ ጎኒ ጎኒ እቲ ዝህበን ሞያዊ ምኽሪ፣ ምሩጽ ፈልሲ ኮሚደረ ከዳልወለን መደብ ከም ዘሎ ኣብሪሁ። ናይ መወዳእታ ዜና ውሽጢ ሃገር። ንሓቀኛ ታሪኽ እተዘንቱ 158 ዝገጻ ዝሓዘት መግዛእቲ ሲኞራ ዘርእስታ መጽሓፍ ተሓቲማ ብ14 ሓምለ ኣብ ኣስመራ ሆቴል እምባሲራ ንመመረቕታ በቒዓ። እዛ ኣብ 1984 ብኣቶ ገብረ እግዚኣብሄር ገብረ መስቀል እተደርሰት መጽሓፍ ታሪኽ ስደት ጸሓፊኣን ካልኦት ኣብ ዓዲ ጥልያን ብናብራ ስደት ዝተፈተኑ ኤርትራውያንን እትትርኽ እያ። ኣብቲ ናይ ምራቕ ስነ ስርዓት ብዛዕባ እታ መጽሓፍ ሓፈሻዊ መግለጺ ዝሃበ ጋዜጠኛ ካልድ መሓመድ ብርሃን፣ እቲ መልእኽቲ ዋዛ ምስ ቁም ነገር ዝሓዘለ ኣዝዩ መሳጢ ምዃኑ ብምሕባር፣ ስነ ጥበባዊ ብቕዓትን ተመክሮን ጸሓፋይ ኣብታ መጽሓፍ ከም ዝንጸባረቕ ኣብሪሁ። መጽሓፍ መግዛእቲ ሲኞራ ታሪኻዊ ሰነድ እያ ክብል ምስትምቓሩ ዝገለጸ ጋዜጠኛ ሳሙኤል ገብረ ኣዶናይ ድማ፣ ኣሕተምቲ ሕድሪ ንምሕታማ ዝወሰዶ ተበግሶ ሞጒሱ።